ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ። ከምቲ ኩሉ ግዜ ንጎ ንጎ ንመዓልቲ ዝኸውን ቃል ሼር ንገብር። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ሼር ክንገብር ኢና። ሎሚ እንካፈሎ ቃል ህይወት ንቕድሚት እያ፣ ንድሕሪት ኣይንጠምት ዝብል እዩ። ህይወት ንቕድሚት እያ። ህይወትን ግዜን ኩሉ ግዜ ንቕድሚት እምበር ንድሕሪት ኣይምለሱን እዮም። ስለዚ ኣብ ህይወት ኣጠማምታና ከነጸብቖ ኣለና። ንቕድሚት ጥራሕ ዝጥምት ኣዒንቲ ናይ ውሽጢ ክህልወና ኣለዎ። ምኽንያቱ ንትማሊ ምጥማት ማእሰርቲ ንሎሚ ከም ዝኾነ ኣይትረስዑ። ባዕልና በጠማምታና ንህይወትና ኣብ ማእሰርቲ ኣይነእትዋ። ኣብ ጣዕሳ ናይ ትማሊ ይትንበሩ፣ ኣብ ጓሂ ናይ ትማሊ ይትንበሩ። ትማሊ ኣባላሽኹም ትኾኑ፣ ትማሊ ተጋጊኹም ትኾኑ፣ ትማሊ ብዙሕ ነገር ኮንኩም ትኾኑ፣ ግን ትማሊ ትማሊ እዩ። ትማሊ ሓሊፉ እዩ። ትማሊ ተዓጽዩ እዩ። ስለዚ ኣብ ሎሚ ንጽባሕ ምርኣይ እምበር ኣብ ሎሚ ንትማሊ ምርኣይ ትኽክል ኣይኮነን። ኣብ ህይወት እቶም ንቕድሚት ከምቲ ክኸድዎ ዝግብኦም ዘይከዱ መን እዮም ተደኣ ኢልኩምኒ፣ ኣብ ሎሚ ንትማሊ ዝጥምቱ ሰባት እዮም። ንትማሊ ጠሚትኩም ምንም ነገር ከተምጽኡ ኣይትኽእሉን ኢኹም። ምኽንያቱ ስለ ትማሊ ምንም ኣይትገብሩን ኢኹም። ስለ ጽባሕ ግን ብዙሕ ነገር ክትገብሩ ትኽእሉ ኢኹም። መጽሓፍ ቅዱስ ከምኡ ኢሉ ኣሎ። ፊልጵ ምዕራፍ 3 ጥቕሲ 13 ክሳብ 14 ደሎ፣ ኣሕዋተይ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ፣ ኣብ ድሕረይ ዘሎ እንዳረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽውዓ ኣምላኽ ብክርስቶስ የሱስ እጎዪ ኣለኹ። ርኢኹም፣ ሃዋርያ ጳውሎስ ሓደ ነገር ተረዲእዎ፣ ንቕድሚት ከየቋረጸ ንኽመጣጠር ንትማሊ ምሕዳግ ከም ዘድልዮ ተረዲእዎ። ኢቭን ናይ ትማሊ ዓወትኩም ከማን ግደፍዎም፣ ምኽንያቱ ንጽባሕ ከተምጽዎ ዘለኩም ዓወት ክሕዝኹም እዮም። ገለገለ ብናይ ትማሊ ዓወቶም ንናይ ጽባሕ ዓወት ዘይዳለዉ ሰባት ኣለዉ። ገለገለ ኸኣ ካብኡ ዝኸፍአ ብናይ ትማሊ ጌግኦም ንናይ ጽባሕ ዓወት ዘይዳለዉ ሰባት ኣለዉ። ስለዚ ትማሊ ትማሊ እዩ፣ ረስዕዎ። ትማሊ ሓሊፉ እዩ፣ ዘባላሸኹሞ ሓሊፉ እዩ፣ ዝተጋገኹሞ ሓሊፉ እዩ። ሎሚ ግን ደው በሉ፣ ሎሚ ግን ተስኡ፣ ሎሚ ግን ተዳለዉ። መታን ጽባሕ ከኣ ከም ትማሊ ከይትኾነኩም። ሰበይቲ ሎጥ እንድሕር ርኢኹማ፣ ኣብ ዘፍጥረት 29:26 ዘሎ መጽሓፍ ቅዱስ ከምዚ እዩ ዝብል፣ ሰበይቲ ሎጥ ግና ንድሕሪት ክትርኢ ግልጽ በለት፣ ሓወልቲ ጨው ከኣ ኮነት እዩ ዝብል። ኩሉ ግዜ ንድሕሪት ትጥምቱ እንድሕር ኮንኩም፣ ሎሚ ደው ክትብሉ ኢኹም። ሎሚ ከምቲ ክትከድዎ ዝግብአኩም ኣይክትከዱን ኢኹም። ምኽንያቱ ምጥማት ንትማሊ፣ ምጥማት ንድሕሪት፣ ንቕድሚት ብግቡእ ከም ዘይትኸይድ እዩ ዝገብረካ። ኣሕዋተይ፣ ናይ ትማሊ ጓሂኹም ግደፍዎ፣ ረስዕዎ፣ እለይዎ ካብ ልብኹም። ናይ ትማሊ ጌጋኹም እለይዎ፣ ኣይትከሰሱሉ፣ ኣይትከሰሱሉ። ምኽንያቱ እግዚኣብሔር ኣምላኽ ብትማሊ ንሎሚ ዝኹንን ኣምላኽ ኣይኮነን። ሰይጣን እዩ ኮናኒ፣ ሰባት እዮም ኮነንቲ። ኣይትኮነኑ። በቃ ኣምላኽ ስለ ዝረድአኩም ኣይኮንኩምን ንሎሚ ሓሊፍኩም ዘለኹም። ኣብ ትማሊ ምሽ ኣይተረፍኩምን። ኣብ ትማሊ ካብ ዘይተረፍኩም ንምንታይ ብናይ ትማሊ ነገር ንሎሚ ትቕንዘዉ ኣለኹም? ኣምላኽ ምሕረት ገይሩልኩም እንድዩ። ኣምላኽ ረዲኡ ኣሕሊፍኩም እንድዩ። ስለዚ ሎሚ ንጽባሕ ምርኣይ ፈትኑ። ኣብ ሎሚ ንጽባሕ ምርኣይ ከኣሉ። ኣቱም ብሩኻት፣ ዓወትኩም ኣብ ጽባሕ እዩ ዘሎ። ኣይምሰልኩም። ትማሊ ስለ ዝተጋገኹም፣ ትማሊ ፌል ስለ ዝገበርኩም፣ ትማሊ ነገራት ከምቲ ክኸድዎ ዝግብኦም ምኻድ ስለ ዝኣበይኹም፣ ሎሚ ደይትቕጽሉ ኮይኑ ከይስምዐኩም። ኖ፣ ኖ፣ ኖ። ኣምላኽ ይመስገን፣ ዓወትኩም ኣብ ጽባሕ እዩ ዘሎ። ዓወትኪ ኣብ ጽባሕ እዩ ዘሎ። ትማሊ ስለ ዘይተዓወትኩ ጽባሕ ዓወት የለን ኢልኪ ከይትሓስቢ። ኖ፣ ጽባሕ ዓወት ኣሎ። ጽባሕ ክብሪ ኣሎ። ጽባሕ ሰናይ ነገር ኣሎ። ደሓን፣ እቲ ዝተባላሸወ ይባላሾ፣ ግደፍዮ። ዘይተባላሸወ ነገር ግን ይጽበየኪ ኣሎ። ንትማሊ ረስዕያ፣ ንጽባሕ ረኣይያ፣ ብዙሕ ክብሪ ኸኣ ክትጓናጸፊ ኢኺ። ንስኹም ብሉጻትን ክቡራትን ኢኹም። ሻሎም።